هاللويا እግዚአብሔር ፕሮግራምና ክንጀመሪና ብስማው ወልድ መንፈስ ቅዱስ ሃሌሉያ ቃል አምላክ ከም ዝብል ነፍሰይን እግዚአብሔር ባረኽ አውሽጤ ዘሎ ሁሉ ውን ንቅዱስ ስሙ ይባረኽ ነፍሰይን እግዚአብሔር ባረኺ ነቲ ዝተገብረልኪ ሰናይ ኩሉኻ ኣይትረስዒ نفسين እግዚአብሔር ባረኽ እንበላ እግዚአብሔር ብዙሕ ነገር ይገርና እንተ ተፈሊጥና እንተ ዘይፈሊጥና ብዙሕ ነገር ይገርና እግዚአብሔር ስለዚህ እግዚአብሔር ንባረኮ ነፍሴን እግዚአብሔር ባረኽ ሃሌሉያ ነቲ ዝተገብረልክ ሁሉ ሰናይ ከዓ ኣይትረስዕ እስከ ንበላ ሃሌሉያ ሃሌሉያ እግዚአብሔር ነፍሴን እግዚአብሔር ባረኺ ክሳብ ዛ ሰዓት ዛ ዘለኽውን እግዚአብሔር ባረኺ ኣብዚኣ ቦታ ብምምፃእክውን ነፍሰይን እግዚአብሔር ባረኺ ብህይወት ንነብር ዘለናስ ፍቓድ ኣምላኽ ስለ ዝኾነ እዩ بهوت منبر እግዚአብሔር ተዘይፈቂዱስ ለማዕተ ኣብዚ መሃለና ነርና ግን እግዚአብሔር ፈቂዱ በአና ዝሓልፎ ነገር በአና ዝበፅሖ ነገር ኣለዎ እግዚአብሔር ስለዚህ እግዚአብሔር ነፍሰይ እግዚአብሔር ባረኺ ንበላ ዝተገብረልኪ ኩሉ ሰናይ ከዓ ኣይትርስዒ ለማዕቲ ብህይወት ዝተሳእኪ لومعتي بهوت ناو زبوتا بمنصاخي زخونه حادقا وي زخونه نجر زي مكتابكي لእግዚአብሔር ባረኺ نفعات زورتي وي دما نفعات بكل ነገር نفعات ኮይናስ ንኸይድ መስለናኹ ግን እግዚአብሔር ተዘሓሊካስ فلتيه እግዚአብሔር በቃ ምሳኻን ተዘየለስ ሰይጣን ክጻወተልካ ኸ ስለዚህ እግዚአብሔር ነፍሰይን እግዚአብሔር ባረኺ ነቲ ዝተገብረልኪ ሰናይ ኩሉ ድማ ኣይትረስዒ ንበላስኪ ببزح ነገር ክንሓልፍ ንኽእል ኢና እንተ ብጽቡቕ እንተ ብኽፉእ ክንሓልፍ ንኽእል ኢና እግዚአብሔር ግን ኣብኡ ኣሎ ንምንታይ ይሕልፈና ኣሎ እግዚአብሔር ንፈልጦ ነገር የለን ግን እግዚአብሔር ኣብኡ ጎይታ እዩ እግዚአብሔር ገለ ነገር ክገብር ስለዝደለየ ክኸውን ይኽእል እዩ በኣና ንሰርሖ ስራሕ ክህልዎ ይኽእል እዩ ስለዚ ንእግዚአብሔር ነፍሰይ ንእግዚአብሔር ባረኺ ዝተገብረልኪ ኩሉ ሰናይ ከዓ ኣይትረስዒ ንበላ ሃሌሉያ ዝበለስ መን እዩ ሓሳብ ሰብ ዝርዳት ናይ ውሽጢ ዝፈልጥ
ሃሌሉያ ሃሌሉያ ልብና ፎንቴ እግዚአብሔር ሃሌሉያ ሃሌሉያ እግዚአብሔር ሃሌሉያ ሃሌሉያ እግዚአብሔር ሃሌሉያ እግዚአብሔር በስም ኢየሱስ ሃሌሉያ እግዚአብሔር ሃሌሉያ ሃሌሉያ እግዚአብሔር ህላውነቱ ዓብይ እግዚአብሔር ምሳና አለው ሃሌሉያ እግዚአብሔር ህላውነቱ ዓብይ እግዚአብሔር አምላኽ ሃሌሉያ ንስኻ እግዚአብሔር ኣብዚ ቦታ ኣለኻ እግዚአብሔር አምላኽ ክልተ ወይ ሰለስተ ንዓይንኩም ምስ ትእከቡ እሞ ከዓ ምስ ትሰማምዑ ኣነ ማእከልኩም ኣለኹ ኢልካ ጎይታ ሃሌሉያ ህላውነት ካብዚ ቦታ ክወርድ እግዚአብሔር ህላውነት ካብዚ ቦታ ክወርድ ሃሌሉያ ከምቲ ኣብ በዓልቲ ሓምሳ ዝኾነ እግዚአብሔር መንፈስካ መንፈስ ቅዱስ ኣብዚ ቦታ መንፈስ ቅዱስ ክወርድ ሃሌሉያ መንፈስ ክትክፈና መንፈስ ቅዱስ ክትክፈና መንፈስ ቅዱስ ክትመጽእ መንፈስ ቅዱስ ክተጸራነ መንፈስ ቅዱስ ክትሐዊ መንፈስ ቅዱስ ክትረድእ መንፈስ ቅዱስ ክትበርትዕ ሃሌሉያ ክትመጽእ ኦ መንፈስ ቅዱስ ንደለይካ ኣለና ህላውነት ካብዚ ቦታ ይምጻእ እዚ ቦታ እዚ ብህላውነትካ ይዕለቕለቕ ሃሌሉያ መንፈስ ቅዱስ ሃሌሉያ መንፈስ ቅዱስ ሃሌሉያ ህላውነትካ እዩ ጠሊ ናይ ህይወተይ ኩሉ ግዜ ሓድሽ ናይ ወትሩ ጽምኣተይ ውቃበ ናይ ገጽካ መቕደስካ ንምርኣይ ባህጊ ቆፂረዮ ክብርኻ ንምርኣይ እናበልና ክንዝምር ኢና ሃሌሉያ ክብሪ ንዓኻ እግዚአብሔር ሃሌሉያ ሃሌሉያ ህላውነትካ እዩ ሃሌሉያ ህላውነትካ እዩ እናበልና ክንዘምር ኢና ህላውነትካ እዩ ጠሊ ናይ ህይወተይ ኩሉ ግዜ ሓድሽ
ዘይብካኒ ሓይሊ ምንም የብለይ ምንም የብለይ ዘይብካኒ ሓይሊ ምንም የብለይ ምንም የብለይ መንፈስ ቅዱስ መንፈስ ቅዱስ ትዝደልዮ ትዝጸሞ ኩሉ ጊዜ ትዝደልዮ ትዝጸሞ ኩሉ ጊዜ ትዝደልዮ ትዝጸሞ ኩሉ ጊዜ ትዝደልዮ ትዝጸሞ መንፈስ ቅዱስ መንፈስ ቅዱስ መንፈስ ቅዱስ ትዝደልዮ ትዝጸሞ ኩሉ ጊዜ ትዝደልዮ ትዝጸሞ ኩሉ ጊዜ ትዝደልዮ ትዝጸሞ ኩሉ ጊዜ ትዝደልዮ ትዝጸሞ ኩሉ ጊዜ ኣብቲ የለወናኻ ዝበሉ ኣብኡ ምሳኻ ምውዓል ነፍሰይ ጥዕምዋሉ ኣብቲ የለወናኻ
باقي غتيريو كبر خانمراي هلاونت كايو تلناي هوتي كل جيزي حادش ناي وترو تماتي وكابن ناي جتكا مدسكا نمراي باقي غتيريو كبر خانمراي دراي هلاونت كا تلناي هوتي كل جيزي حادش ناي وترو تماتي وكابن ناي جتكا مدسكا نمراي باقي غتيريو كبر خانمراي هلاونت كايو تلناي هوتي كل جيزي حادش ناي وترو تماتي وكابن ناي جتكا مدسكا نمراي باقي غتيريو كبر خانمراي منفس قدس منفس قدوس منفس قدوس تزدليو تزتمو كل جزي تزدليو تزتمو كل جزي تزدليو تزتمو كل جزي تزدليو تزتمو منفس قدوس منفس قدوس هاللويا منفس قدوس نعم الوز تزدليو تزتمو كل جزي كتمتي هاللويا هاللويا كتمتي منفس قدوس كتملأنا منفس قدوس تزدليو تزتمو شمو نتصور منفس قدوس هاللويا منفس قدوس نقول هاللويا منفس قدوس هاللويا منفس قدوس منفس قدوس تزدليو تزتمو كل جزي تزدليو تزتمو كل جزي تزدليو تزتمو كل جزي تزدليو تزتمو كل جزي منفس قدوس منفس قدوس تكفلنا منفس قدوس منفس قدوس تنكف منفس قدوس تنكفنا منفس قدوس بጽሐና መንፈስ ቅዱስ بጽሐና መንፈስ ቅዱስ እግዚአብሔር በጽሐና መንፈስ ቅዱስ ሃሌሉያ ውረድ እግዚአብሔር ሃሌሉያ ናና ንስደልዮ እግዚአብሔር ክትመላአና መንፈስ ቅዱስ ክትመላአና መንፈስ ቅዱስ መላአና መንፈስ ቅዱስ ትንደልዮ ትንብህጎ እግዚአብሔር ንስኻ አባና ክትከውን ክትመላአና እግዚአብሔር በሽም ኢየሱስ ክርስቶስ ሃሌሉያ ክብርና አምላክ ይሁን መንፈስ ቅዱስ
ሃሌሉያ መንፈስ ቅዱስ እስኻ ዓብይኻ መንፈስ ቅዱስ እስኻ ዓብይኻ እስኻ አምላኽኻ እግዚአብሔር እስኻ ተጸናና አምላኽኻ ሃሌሉያ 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 ስለዚህ እነዚህ መንፈስ ቅዱስ ሃሌሉያ አብይወትና ናይ ክብሪ ንጉስ እቶ ናበልና ዘመሪና ናይ ክብሪ እቶ ናይ ክብሪ ንጉስ ናይ ክብሪ ንጉስ ናይ ክብሪ ንጉስ ክርስቶስ መንፈስ ቅዱስ እግዚአብሔር አቡ ሃሌሉያ ናይ ክብሪ ንጉስ እቶ ናይ ክብሪ ንጉስ ኣብ ልብና እቶ ናይ ክብሪ ንጉስ ኣብ ዝቦታ እቶ ሃሌሉያ ከም እንዳበልና ዘመሪና ሃሌሉያ ናይ ክብሪ ንጉስ እቶ ናይ ክብሪ ንጉስ እቶ ናይ ክብሪ ንጉስ እቶ ናይ ክብሪ ንጉስ እቶ ክፈቱ ናይ ክብሪ ንጉስ እቶ ናይ ክብሪ ንጉስ እቶ ክፈቱ ናይ ክብሪ ንጉስ እቶ
ክብሪ ንጉስ ንበይኑ ናይ ዘላለም ኣብ ደጌታ ንንጉስ ክብሪ ከፈቱ ናይ ጎይቶት ጎይታ እግዚአብሔር ናይ ክብሪ ንጉስ ንበይኑ ናይ ዘላለም ኣብ ደጌታ ንንጉስ ክብሪ እስከ ብሓበራ ሓያል እግዚአብሔር ብትዕዩ ሓያል ሓያል እግዚአብሔር ብትዕዩ ሓያል ሓያል እግዚአብሔር ብትዕዩ ሓያል ሓያል እግዚአብሔር ብትዕዩ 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 ሓያል እግዚአብሔር እግዚአብሔር ሰብዝና ነገሥታት ሓያላት ነበሩ ዓበይቲ ሰባት ኣዝዮም ዝገነኑ ሰብዝና ነገሥታት ሓያላት ነበሩ ዓበይቲ ሰባት ኣዝዮም ዝገነኑ ግን ማንም ኣይካለን ማሕተም ንኽፈትሑ ኢየሱስ በይንዩ ብዓይ ዝኸፈቶ ግን ማንም ኣይካለን ማሕተም ንኽፈትሑ ኢየሱስ በይንዩ ሰብዝና ነገሥታት ሓያላት ነበሩ ዓበይቲ ሰባት ኣዝዮም ዝገነኑ ሰብዝና ነገሥታት ሓያላት ነበሩ ዓበይቲ ሰባት ኣዝዮም ዝገነኑ ግን ማንም ኣይካለን ማሕተም ንኽፈትሑ ኢየሱስ በይንዩ ባሕሊ ዝኸፈቶ ግን ማንም ኣይካለን
ኢየሱስ ክበር ወጎይታ ወጎይታ ኢየሱስ ክበር ወጎይታ ኢየሱስ ክበር ወጎይታ ወጎይታ ኢየሱስ ክበር ወጎይታ ኢየሱስ ክበር ወጎይታ ወጎይታ ኢየሱስ ክበር ወጎይታ ኢየሱስ ክበር ክብሪ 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 ለአምላክ ሰማይ ክብሪ ለአምላክ ሰማይ ክብሪ ንጉስ ንጎይታ ኢየሱስ ንጎይታ ኢየሱስ ክብሪ ለአምላክ ሰማይ ክብሪ ለአምላክ ሰማይ ክብሪ ንጉስ ንጎይታ ኢየሱስ ንጎይታ ኢየሱስ ክብሪ ለአምላክ ሰማይ ክብሪ ለአምላክ ሰማይ ክብሪ ንጎይታ ኢየሱስ ቅዱስ ቅዱስ እናበሉ ይሰግዱልካ ዝድዑ ዝደሃዩ ይንብርገኹ ኣብ ቅድሜኻ ብጥዑም ዝደሃዮም ዜማ ብላፋን ቅዱሳን ተኸቢብካ ቅዱስ ቅዱስ እናበሉ ይሰግዱልካ
سماي نعمت ملك اللوكا عب سماي نعمت ملك اللوكا كل خبرن እግዚአብሔር ይሁን እግዚአብሔር አምላክ ምሳናይ እግዚአብሔር አምላክ ናይ ማኪና ፓርክ ክንገብር ከለና መገድ ዓፂና ኣለና እሞ ናይ እቲ ታርጋን ተዘኪርኩሞ እዩ 5DB844 تارجا 5DB844 انت عينت مكينة مخانا انت عيتي تارجا تراي قبل على تسحيف الله انت عينت مكينة غيح مكينة بقد عزيهنا لا يلوم الله أبالا انت زي اللو تحت خبتهم من السياس كيكون أب تحت زي اللو نقروه كبرن እግዚአብሔር ይሁን እግዚአብሔር ኣብ ዕድሜና ዝመዓልቲ ዝወሲኹ ኣብ ቤት እግዚአብሔር ተረኺብና እግዚአብሔር ከነመልኽ ስለ ዝረዳእና ክብርን ምስጋናን ነው ይኹን ነጥብጥኻኹም ዘለኹ ብሂወት ዘለኹ ሳላ እግዚአብሔር እዩ ፈሊጥካ ደለኻ በሉ ነጥብጥኻኹም ዘሎ ብሂወት ዘለኹ ሳላ እግዚአብሔር እዩ ሳላ ጎይታ እዩ بهوت زلنا صلى እግዚአብሔር ናኻ ቤት እግዚአብሔር ብምርአይካ ባሂሉን ሎ ኢልኩም ጽፎ ጌርኩም ሰላም በልዎ ናኻ ቤት እግዚአብሔር ብምርአይ ባሂሉን ሎ ተሐጉይሰ ኣለኹ ክብርን እግዚአብሔር ይኹን እግዚአብሔር እሙንን ጻድቕን ቀደም መዝሙር ነይሩ በአኻ ዝተቀይምና እኳ ይንፈልጥን ዝብል መዝሙር ነይሩ بس እግዚአብሔር ከነብር ከለናስ ኩል ጊዜ እግዚአብሔር ስእሙኒ disappointed አይገብረካኒ ክብርን አምላኽ ይኹን እንኳን እሱ አምላኽና ኾነ ነጥብጥኻኹም ዘሎ እቲ ያሃወ እግዚአብሔር አምላኸይ እንኳን አምላኸይ ኮነ ፈሊጥካ ደለኻ ንስዩ አምላኸይ እቲ ያው እግዚአብሔር ንስዩ አምላኸይ ፈሊጥካ ደለኻ በሉ ካለ አምላኸይ ብለይ ንስዩ አምላኸይ كبرن እግዚአብሔር ይሁን ንሱ እንኳን አምላኽና ኾነ ተወኪልካዮ ዘይሕፍር አምላኽ ዘተኣማምን እግዚአብሔር ዕቁባ ዝኸውን እግዚአብሔር ደገፍ ዝኸውን እግዚአብሔር ዝጓሲ እግዚአብሔር ዝኣሊ እግዚአብሔር ክብርን ስሙ ይሁን ብህይወት ዘለና ብወይና ንወሳወስ ብወይና ዘለና ብወይና ንነብር كبرن እግዚአብሔር ይሁን ሓጭር ጸሎት ክንጽልይና እሞ عشرنان موبانان كنبينا قويتانا نملاخنان أزينا نخبركان نمسجنكان اللونا مسانا سلزلوخا تمسجن توعكاننا أملاخ بزي حل فقر زفكر كاننا أبتنا يزال عالم مزقب هيوت سمنا صحفكا ولد كاز قبر كاننا قدن رستن زهب كاننا جيابهير قوصير كاننا جيابهير أملاخنا ناتكا غير كاننا سب غير كاننا جيابهير كبر كلنا أخايخون حجد ما بقى صدقا خوينا دويلنا بكل حيلنا بملو لبنا بكل منفسنا كنملخكا ጸጋ ስለ ዝሃብካና ዕድል ስለ ዝሃብካና እግዚአብሔር ክብር ንበካ ወጎይታ ሕጂ ድማ ዕሽርናን ሞባእናን ናይ ፍልታዊ ህያብናን ክንህብ ተዳሊና ኣለና እሞ ንህያባትና ሁሉ ከም ምኡዝ መስዋዕቲ ጌርካ ተቐበሎ ዘመንና ሁሉ በኣኻ ብሩኽ ይኹን ሳና ስለ ዘለኻ ጎይታ ተመስገን ብስም ኢየሱስ ኣሜን
ክብርን እግዚኣብሔር ይኹን ንመጀመርያ ግዜ ዝመጻእኩም ኣጋይሽ እንተለኹም ሰላም ክንብል ንደሊ ጌሽኩም ዝቐነኹም ዝመጻእኩም እንኳዕ ደሓን መጻእኩም ክንብለኩም ንደሊ ማማ ማርታ ኣብ ማእከልና ኣላ ማማ ማርታ እንኳዕ ደሓን መጻእኪ ኩልኻትኩም እንኳዕ ደሓን መጻእኪ ክበልዋ ክብርን እግዚኣብሔር ይኹን ካልእ ጋሻ ምስ ሮቤል ዘሎ ብጎንኻ ዘሎ ጋሻ እንታይ መን እዩ ሜሮን ባይ ተቐምቂምካ ዲኻ ትርእስኻ ደኣ ካልእ መሲልካ ገጊናካ እኮ እዘን ፀጉሪ ናብትን እናበልኩም መንስ ንገጊየኩም ኣሎና ካብ ኣቡ ጀሚሩ ማለት እዩ ኣቡ ቤሎ ኣብርሃም ከምዛ ናይ ኣቡ ምስ ገበርኩዋሲ ነጊረኩም ነይረ ዝሓለፈ ሓንቲ ዝተረፈት ግን ኣላ ሰዲደዮ ፀጉረይ ገዛ ምስ መጻእኩ ለው ወደይ ወዲ ዓመት ጂ ወዲ 2 ዓመት ነይሩ ርኢ ምስ ኣበለኒ ጫጭ ኢሉ It's your daddy, it's daddy. No. አብዩ ገጊኒ ጊዜ ወሲድልኝ ክለምደኒ ስለዚህ እቲ ጨጉሪ ስልውጥ አብለካይ ማለት ሜሮን ካጋሻ መስይልንሲ እንኳን ደሓን መጻእካ ክብለካይ ለኔረ እንኳን ደሓን መጻእካ ክብርን እግዚአብሔር ይኹን ካልኦት አጋይሽ ዘይመጻእኩም ዝነበርኩም ዳኒ ሪአዮ ነይረ ገብረ አባቤ ዳኸይ ታሕቲ ደኸይዱ እሺ ክብርና አምላኽ ካልኦት ዘይራናኩም ተቐነና መጀመርያ ጊዜ ዝመጻእኩም ክብርን እግዚአብሔር ይኹን ቅድስት እንኳን ደሓን መጻእኪ እግዚአብሔር ይባርክ ክብርን እግዚአብሔር ይኹን ማማ አኸዛ ቁርብ ተጸልይዋ ቀንዩ ሕጂ ደሓን ኮይናላ ቦያ ተታሒዛ ቀንያ ጸሎትና እግዚአብሔር ሰሚዑ ካላይ ዕድል ሂቡ በህይወት አንቢሩ አሎ ክብርን አምላኽ ይኹን ካልእ ንመጀመርያ ጊዜ ዝመጽ ሰላም ዘይበልናዮ ኩልኹም ኳዕብ ደሓን መጻእኩም ናብ ቤት እግዚአብሔር ካብ ዝዓቢ ነገር የለን መተንባህታ ብዙሕ የብለይን ትማሊ ጽቡቕ ናይ ሰብ ሓዳር አገልግሎት ነይሩና ኬዝ ስታዲ ዮም ሂቦምና ክልተ ሰብኣይን ሰበይትን መሰለን ሓዳስን ዝበሃሉ ዘጋጠሞም ሽግር ከመይ ገይሮም ፈትሕዎ ብዝብል መጽናዕቲና ጌርና ኣዚና ተማሂርና ግሩም ዝኾነ ግዜ ነይሩና ቶም ዘይመጻእኩም ሓሊፍኩም ቶም ዝመጻእና ግና ከሲብና ተሃኒጽና ጽቡቕ ግዜ ነይሩና ንእግዚአብሔር ኣምላኽና ኣመስጊና ክብርና ኣምላኽ ይኹን ኣዝዩ ግሩም ዝኾነ ግዜ ነይሩና ስለዚ ከምዚታት መደብ ክግበር ከሎ ቶም ሰብ ሓዳር ዝኾንኩም ዋጋ ከፊልኩም እንተ ተሳተፍኩም ኣዝዩ ጽቡቕ እዩ ብዙሕ እዩ ዝሓልፈካ ምስተኻፈልና ምስ ረኣናዮ ዝረኸብናዮ መቕሰብ ነቶም ዘይመፁ ንቐንኣሎም ማለት እዩ ዝተፈላለየ ነገር ከጋጥመካ ክእል እንዲሁ ካብ ዓቕምኻ ንላዕሊ ግን ብዝተኻለካ መጠን መስዋዕቲ ጌርካ ኣብቲ ዝተዳለወ ማኣዲ ተረኺብካ ተኻፋሊ ትበረኸት ምዃን ኣገዳሲ እዩ ንኹላህና ትፅቢት ይግበረልና ምዃኑ ሓዝዎ ኢኹም ካልእ ናይ ዳላስ ኮንፈረንስ ትቐርባላ ኣብ ዝቐረባ ግዜ ኦንላይን ሬጅስትሬሽን ክንጅምር ኢና ኣብ ጁላይ 30 ጀሚሩ ስጋዕ ኦገስት 3 እዩ ዘሎ ኣብ መደብኩም ሓዝዎ ካብ ሕጂ ጀሚርካ ቲኬት ምድላይ ጽቡቕ እዩ ሕስርቲ እያ ዘላ ሕጂ ቲኬት ቁሩብ ተደንጊኹም ክትከብር እያ ቀልጢፍካ ምግዛእ ብዙሕ ተኣሽሙ ኣለዋ ማለት እዩ ኣዝዩ ሕሱር እዩ ዝኸውን እግዚአብሔር ይባረኽ ካልእ ማእዘር ሰማይ ዘክርዋ ፍረዝጊ ቆሊሕ ዝብል ሰንበት ክመጽእ ከሎ ማእዘር ሰማይ ዝክርዋ ድኾኑ እናበለ ስለዚ ማእዘር ሰማይ እውን ክትዝክርዎ ይላቦኩም ይደሊ ካልእ ኣገልግሎትና ኩሉ ካብ ሶኒ ጀሚሩ ክሳዕ ሰንበት ዘሎና ሶኒ 6 ፈረቓን ባይብል ስታዲ ኦንላይን ኣለና ሶሉስ እተን ኣሕዋት መዓልታዊ እዩ ፕሮግራም ዘለዎን ኣብቲ መዓልታዊ ሶሉስ ባይብል ስታዲ ኣለወን ሶሉስ ዲ ሓሙስ ሶሉስ ዋ ኤቭሪ ኣዘር ዊክ ባይብል ስታዲ ኣሎ ኣብኡ ናቲኹም ክትሳተፉ ትኽእሉ ኢኹም ረቡዕ ሚድዊክ ሰርቪስ ኣለና ተኸታታሊ ትምህርቲ ግብረ ሃዋርያት እናተማሃርና ኢና ምዕራፍ 17 በፂሕና ኣለና ከምኡ ሓሙስ እውን ኣገልግሎት ኣሎና ባይብል ስታዲ ኣሎ ዓርቢ ጸሎት ኣሎ ካብ ሰዓት 6 ፈረቓን ክሳብ ሰዓት 9 ቀዳም ናይ መንእሰያት ኣገልግሎት ኣሎ ካልእ ኣገልግሎታት እውን ኣሎ ሰንበት ከዓ ኩሉ ግዜ ሰዓት 10 ዝጅመር ኣገልግሎትና ሰዓት 10 እዩ ዝጅመር እቲ ምምፃእና ግን ቁሩብ እናዝሓጥና 11 ከነእትዋ ቁሩብ ተሪፋህና ኣላ
ስለዚህ ብዝተኻለና መጠን እቶም መዘመራን መፅኦም ሰዓት 10 ኣገልግሎቶም ይጅምሩ ኣለዉ ስለዚ ሰዓት 10 ብዚኣ እንተተረኸብና ኣዝዩ ግሩም እዩ ሰዓት 9 ዝጅመር ጸሎት ኣለዉ ኩሉ ግዜ ጸሎት ኣለና ንግሆ ካብ ሰዓት 9 ስጋዕ ሰዓት 10 ሰዓት 9 እንተመፂና ኣብ ጸሎት ክንሳተፍ ጸሊና ድማ ኣብ ኣምልኾ ኣብ ኣገልግሎት ኣምልኾ ክንመጽእ ጽቡቕ እዩ መንፈስናን ህይወትናን ኩሉ ተዳልዩ ንመጽእ ማለት እዩ ክብርና ኣምላኽ ይኹን ቀፂሉ ቃል እግዚኣብሔር ክመጸና እዩ ብድሕሪኡ ድራር ጎይታ ክንሰርዒና ሎሚ ምሳሕ የብልናን እታ ናይ ምሳሕ ግዜ እንትመጽእ ዘሎ ሰሙን ተሰጋጊራ ኣላታ ወር ሓንሳ እንገብራ ማለት እዩ ክብርና ኣምላኽ ይኹን ናብ ቃል ኣምላኽ ክንከይዲና ሎሚ መልእኽተኛ ኮይኑ ዘገልግለና ሓውና ዮሴፍ ማናዩ እዚ ቦታ እዚ ዮሴፍ ማናን ንመንፈስ ቅዱስን ክሓድጎ የተረፈሎ ድዩ ሓዘን ኢንፎርሜሽን ኣይሰደዱለይን እንት ሓዘን እንታይ ሓንቲ ሓብትና ምሳና ውን ትመላለስ ነይራ ናብ ጎይታ ኸይዳላ ፍረወይኒ እንዳ ንጉሰ ማለት እዩ ዓሪፍ ኣላ እንተዳ ሓቲቶምና ነይሮም ግን ድሕሪኡ ምላሽ ስለ ዘይሃቡ ሎሚ ናይ ምሸት ካብ ሰዓት 3 ሰዓት 4 ትሒዙ ኣብ ታሕቲ ሓዘንቲ ክመፁ እዮም ማለት እዩ እዚ ቦታ ክትቆምሉ እዮም ሶኑ እውን እዚ ቦታ እዚ ክትቆምሉ እዮም ሶሉስ ረቡዕ ክትቆምሉ እዮም ድሕሪኡ ግን ናብ ኮሚኒቲ ክንከይድ ኢና ዝብል ሓሳብ እዮም ሂቦም ነይሮም ግን ኮንፈርም ይገበሩለይን ምስ ተረጋገፀ መሊስና ፀቢቕና ብቴክስት ተረጋጊፁ ድዩ ቴክስት ገይሮምልኩም ኦኬ ሎሚ ሰዓት 4 ፓስተር ዘይፈለጠ ዳ ከመይ ኢሎም ከኣቱ በየን ከኣቱ ኣምላኽ መስገን ስለዚ ከምኡ ከም ዘሎ ሓዝቦ ከምቲ ትጥዕመኩም መደብኩም ትገብሩ እግዚኣብሔር ይባረኩም ዮሴፍ የሱስ ጎይታይ አሜን አሜን ድብል የለ እንዴት ገታ የሱስ ጎይታይ እኮ ኢለ አሜን ጎይታ ይባረክ ኩሉ ሰላም ዲ ኩሉ ደሓን ዲ የሱስ ጎይታይ አሜን እግዚአብሔር ጻድቅ እዩ አኽራማትናውን ኢዚ ገይርወሎ አሜን ዳርጋ ወፂና ኢና ቀሪብና ክንወፃታ ዊንተር ምርር ድበለት ነራ ዝሓለፈ ክልተ ሰሙን ሕጂ ግን እግዚአብሔር ረዲእና ንኣርባዕታ ተኣትሎ አሜን ሳመር ኮይኑ ጥዕመካ ካብ ዘለና ይኹላህና ሃንትስኢና እሞ ናብቲ ቃል ተኺልና ክንከይዲና ኣምላኽ መስገን ሃሌሉያ ኩሉ ደሓን እዩ ኣሚሽ ዓው ይቕሬታ ስማዓኩም ኣሎ ሕጂ ኩሉ ደሓን እዩ ኩሉ ደሓን ደሓን ምስ በልኩ ዝሞተ ነገረይ ህይወት በሪኻሉ እስኪ ኩሉ ደሓን ደሓን ምስ በልኩ ዝሞተ ነገረይ ህይወት ዘሪኻሉ ዝሞተ ነገረይ ህይወት ዘሪኻሉ ዝሞተ ነገረይ ህይወት ዘሪኻሉ ይኽእል እዩ እግዚአብሔር ይኽእል እዩ ቀሊል እዩ እግዚአብሔር ቀሊል እዩ ዝሞተና ነገር እንዳሓሰብና ይኽእል እዩ እግዚአብሔር ይኽእል እዩ ቀሊል እዩ እግዚአብሔር ይኽእል እዩ ኩሉ ደሓን ምስ በልኩ ዝሞተ ነገረይ ህይወት ዘሪኻሉ ዝሞተ ነገር ደሓን ምስ በልኩ ዝሞተ ነገረይ ህይወት ዘሪኻሉ ዝሞተ ዘሪኻሉ ህይወት ዘሪኻሉ ዝሞተ ነገረይ ህይወት ዘሪኻሉ እስከ ናይ መጨረሻ ይኽእል ንበሎ ይኽእል እዩ እግዚአብሔር ይኽእል እዩ እግዚአብሔር ይኽእል እዩ
ቀሊል እዩ ንእግዚአብሔር ቀሊል እዩ ቀሊል እዩ ንእግዚአብሔር ቀሊል እዩ ስሙ ይባረክ አሜን ተሓይል ዝበና እግዚአብሔር ስሙ ብሩኽ እዩ ኣብ ቅድሚ እግዚአብሔር ኩሉ ነገር ቀሊል እዩ ዝሞተ ዘተንስእ ኢየሱስ ጥራይ እዩ አሜን ተስፋ ዝቆረጽናሉ ብዙሓት ተስፋ ዝቆረጽና ክንህሉ ንኽእል ኢና እግዚአብሔር ግን ስቲል ህያው እዩ ተስፋኻ ህይወት ከልብሶ ሕጂ እውን ህያው እዩ አሜን ኣብ ዘፍጥረት 26 ኩላሃና ክነውፅእ ኢና እሞ ሎም መዓልቲ እግዚአብሔር ክምህረና ዘድልዮ ዘሎ ቃል ክንመሃር ኢና እዚ ታሪክ እዚ ብዙሕ ግዜ እንቢብናዮ ሓሊፍናዮ ተሪኽናዮ ክንከውን ንኽእል ኢና ሎም መዓልቲ ግን እግዚአብሔር ሓደ ነገር በዚ ቃል እዚ ክዛረበና እዩ ናይ ግዜኡ ዝኾነ እቲ ኣርእስትና እንታይ ህበየ ዘለኹ ኣብታ እግዚአብሔር ዝሃበካ ምድሪ ተቐመጥ እሞ በረኸት ኣምላኽ ክመጻልካ እዩ አሜን ተቐመጥ ቃል እግዚአብሔር ክዛረብ ከሎ ንኣቦና አብርሃም ኣብ ዘፍጥረት 12:1 እንታይ ኢልዎ ካብ ህዝብኻን ካብ ዓሌትካን ኣነ ናብ ዘርእየካ ምድሪ ውፃእ ኢልዎ ንኣብርሃም ውፃእ እዩ ተባሂሉ ንኢሳቅ ድማ ኣነ ኣብ ዝሃብኩኻ ምድሪ ተቐመጥ ኣብዛ ምድሪ እዚኣ ስደተኛ ኾንካ ተቐመጥ ነብኡ ነብርሃም ውፃእ ኢልዎ ነዚ ንኢሳቅ ድማ እንታይ ኢልዎ ተቐመጥ ነቡ ያዕቆብ ድማ እንታይ ኢልዎ ኣነ ኣምላኽ ኣቦታትካ ኣምላኽ አብርሃምን ኢሳቅን እሞ ናብ ምድሪ ከነዓን ተመለስ ኢልዎ ነቲ ውፃእ ኢልዎ ነቲ ድማ ተቐመጥ ኢልዎ ነቲ ድማ ተመለስ ኢልዎ ኣምላኽ ኣቦና አብርሃም ኣምላኽ ኣቦና ኢሳቅ ኣምላኽ ኣቦና ያዕቆብ ኢልና ድማ ንዛረብ ሓቀይ ንሰለስቲኦም ነዞም ተስፋ ዝሃቦም ምድሪ ስሎም ተባሪኻ ዘላ እዚ ፀሓይ ንሪኦ ዘለና ነተንፍሶ ዘለና ኣየር ብኣቶም ምክንያት ተዋህበና ኣቦታት ነዚኣቶም ንሓደ ውፃእ ክብሎ ከሎ ነቲ ሓደ ድማ እንታይ ኢልዎ ተቐመጥ ነቲ ሓደ ድማ ተመለስ ኢልዎ ሎም መዓልቲ ንዓናኻ እግዚአብሔር በቃሉ ገይሩ እቲ ንኢሳቅ ዝበሎ ኣብቲ ኣነ ዘቐመጥኩኻ ቦታ ተቐመጥ ተቐመጥ ክንብል ከለና ፊዚካሊ ምቕማጥ ጥራይ ዘይኮነ ዝብል ዘሎ ሓሳብካ ኩልንትናኻ ኣብ ሓሳብ እግዚአብሔር ሰኺዕኻ ኣብኡ ምንባር ማለት እዩ ኢየሱስ ጎይታ እዩ አሜን ጎይታ ይባረኽ እዚ መግለፂ ቁርብ ክስተኽበኩም ኢለ ከነብቦ ኢና ነቲ ቃል ሃሌሉያ ካብ መጀመርያ ፍቅዲ ክነንብብ ኢና 26 ዘፍጥረት ኢለ ካብ ሓደ ክንጅምር ኢና ብጀካ እቲ ቀዳማይ ብዛዕባ አብርሃም ዝኾነ ብዘበን አብርሃም ዝኾነ ጥሜት ኣብቲ ሃገር ካልእ ጥሜት ድማ ኮነ ይስሐቅ ናብ አቢሜሌክ ንጉስ ፍልስጤማውያን ናብ ጌራር ከደ እግዚአብሔር ድማ ተራእዮ በሎውን ናብ ግብፂ ኣይትወረድ ኣብቲ ኣነ ዝብለካ ምድሪ ደኣ ተቐመጥ እዛ ኩላ ሃገር ንዓኻን ዘርእኻን ክህበካ እየ እሞ ኣብዛ ምድሪ እዚኣ ስደተኛ ኾንካ ተቐመጥ ኣነ ከዓ ኣምሳኻ ክኸውን ክባርኸካን እየ እቲ ነቦኻ አብርሃም ዝመሓል ኩሉ መሓላ ድማ ከቑሞ እየ አብርሃም ቃለይ ስለ ዝሰምዐ እቲ ሓልዎ ኢሉ ዝኣዘዝክዎ ትእዛዛተይን ስርዓታተይን ሕግታተይን ስለ ዘሓለወ ዘርእኻ ከም ከዋኽብቲ ሰማይ ከብዝሖ እየ እዛ ኩላ ሃገር እውን ንዘርእኻ ክህባ እየ ህዝብታት ኩላ ምድሪ ድማ ብዘርእኻ ክባርኹ እዮም ይስሐቅ ከዓ ኣብ ጌራር ተቐመጠ ሰበታ ቦታ ብዛዕባ ሰበይቱ ሓተትዎ ንሳ ሓብተ እያ በለ ተሪታ ጽቡቕ ነበረ እሞ ደቂ እዛ ቦታ እዚኣ ብዛዕባ ርብቃ ከይቀትሉኒ ኢሉ ሰበይተ እያ ንምባል ፈርሄ ኮነ ከዓ ሓያሎ ወርሓት ኣብኣ ምስ ተቐመጠ አቢሜሌክ ንጉስ ፍልስጤማውያን ብመስኮት ክጥምት ከሎ እንሆ ድማ ይስሐቅ ምስ ሰበይቱ ርብቃ ይስሐቅ ረአዮ እዚ አቢሜሌክ ከዓ ንይስሐቅ ፀውዖ እንሆ ርግፅ ሰበይትካ እያ ከመይ ዳ ንሳ ሓብተ እያ ዝበልካኒ በሎ ይስሐቅ ከዓ ብዛዕባ ከይመውት እየ በሎ አቢሜሌክ ድማ እዚ ዝገበርካና እንታይ እዩ ሓደ እኳ ካብ ህዝቢ ምስ ሰበይትካ ክድቅስ ቀሪቡ ነይሩ እዩ እሞ በደል መምፃእኻልና ነርካ አቢሜሌክ ከዓ ንኩሉ ህዝቢ ነዚ ሰብኣይ እዚ ወይ ንሰበይቱ ዝተንከየ ሞት ክመውት እዩ ኢሉ ኣዘዘ ይስሐቅ ድማ ኣብታ ምድሪ እቲኣ ዘርአ በቲ ዓመት እቲኣ ድማ 100 ዓመት ረኸበ እግዚአብሔር ድማ ባርኾ እቲ ሰብኣይ እቲ ከዓ ዓበየ ኣዝዩ ክሳዕ ዝዓዝዝ ድማ እናወሰኸ ከደ ጥሪት ኣባጊዕ ጥሪት ኣሓን ብዙሓት ግዛኣትን ነበርዎ ፍልስጤማውያን ድማ ቀንእሉ ሽዑ ፍልስጤማውያን ነቲ ግዛኣት ኣቦኡ ብዘበን ኣቦኡ አብርሃም ዝኹዓቱ ኩሉ ዒላታት ድማ ደበይዎ ሓመድ ከዓ መልእዎ
ابملك دمان يساق كبانا أزيخا حيل كأخمو كبانا خيد بولو يساق كاو خيدو أبلسه جرار سفره أو خا تقمته بزبن أبو أبراهام زقعتو علة ما يدما فل في التماويان دحري موت أبراهام زدبيوه يساق ميلي سقعتو سمود ما بتي أبو زوع سم سميو نصلي هاليلويا قويتان بارخ كلنا أب سماين أم مدرن أب تحت مدرن بعل عب السلطان نسخة خاموك زيابي ربو بكرسوس يسوس كبرن بكلنا حجر ما قالكا قلها قالكا زيابي ربي كنستوعل نعنا أتبلنا دما نسمع منتي قلبت كتبنا نصلي لنا كم تنا أبونا أبراهام زيابي ربي نبونا إسحاق نبونا يعقوب تقلت اللهم زنبركا نعنا دما بقالكا غيركا تقلت لنا بكرسوس يسوس أيرات كله بكرسوس يسوس كسرد ما يسأل له كل خبر نسخاو صدو بقويتا بيسوس كرسوس سم آمين قويتا يبارككم كفلوا هاليلويا يسوس قويتاي انكو أملاخ أبونا أبراهام أملاخ أبونا إسحاق أملاخ أبونا يعقوب أملاخنا هوني آمين اتي حقنيا زخونه يهوي زملس أب الصحف زي زنبب كلكم بزح نجر كرينا أبتا مدري تميت كم زخونه أم مدري كنعان كل جزء تميت كم زخون زنبره نايت تميت مفتح دما يسدور خمس نور موصلنا بجبس خمس خود نبرو اتخالا دما أملاخ زرع أملاخ مهانو أملاخ دما ترايو أملاخ دما تقلد صار يبلنا سالساي دما أبراهام عليه سلد سمعه قال أملاخ مسمع برغت أبي وات كان أمنا أبراهام يمس مهانو ينقرنا قال أملاخ شعو أبزام درزي أدما تقمت ندابل خزاربون كلها نري يسوس قويتاي بارت مجمريا تميت أمدر كنعان مسكونة مجمريا أبراهام سي نام منتخم زورد قال أملاخ ينقرنا نام مدر عصر زفترة عصر تقطع عصر تتايب لنا أفتام مدر تي أدما تميت كون مو أبراهام دما ناب قبسي ورده يبلنا ناب قبس انت خوينو وردو يعقوب دما انترينا دما لك أمنا يعقوب زمن ما እግዚአብሔር ተገልጾሉ ያዕቆብ أنا أملاخ أبوታት كأموني ناب قبسي ورد أو دما بزح حزب خبرك كايلو بيسيف مخنيات مس مصفت مدر طميت مسكونه يسيف زنورو بتا يعقوب خير እግዚአብሔር كم فقدلو يخيد أبي إسحاق كتكون قلاقن تفللا تطميت تبلنا قال أملاخ كم تقدماي أب زبن أبراهام زنورو طميت أفتا مدر ما طميت كونه እግዚአብሔር دما إسحاق نام مدر قبس عيتورد بلو أبزا مدر زيا تقمت إيماجين قبرو حج نحسب تميت زناب مسقارصه تميت مسق كل غزي نبري ولا عدنا سدت يمص مالتي أرحيق سب نافتلو معزخونه بوتا ጥሪቱ ምታን ከይጠፉ ኢሉ ይኸይድ እግዚአብሔር ግን ንኢሳቅ ዝብሎ ዘሎ ኣብዛ ምድር እዚ ኣብ ጊራር ኣብ ከናን እንታይ ይኹን ተቀመጥ ይብለሎ ጥሜት ኮይኑ ሰባት እንዳተሰደደ ይድር ዘሎ እቲ ፊዚካል ስጉ እንታይ ይድር ዘሎ ሰባት ካድሙ ከለው ከብቶም ሒዞም ጥሪቶም ሒዞም ካድሙ ከለው ካብ ጊራር ናብ ግብጽ ምድር ናብትሉ ምዑ ሸኻ ናብ ትኺ ኮይኑ ዘሎ እግዚአብሔር ግን መሰጁ እንታይ ዝብሎ ዘሎ ንኢሳቅ ኣብዚያ ምድር እዚኣ ተቀመጥ ከይትኸይድ ይብለሎ يسوس قويتاي أمين እግዚአብሔር ተራየው ይብለና እግዚአብሔር ዝራ አምላኽና ነምልኽ ንሕና ዘይራ አምላኽ አይኮና ነምልኽ አቡሊ ክዳን ዝግለጽ ዝራ አምላኽ ኣብ ሓድሽ ክዳን ድማ በቃሉ ዝግለጽ አምላኽ ኣብ ግብረ ሐዋርያት ንጳውሎስ ክብለ ከሎ ጳውሎስ ስቕ ኣይትበል ኣብዛ ከተማ እዚኣ ዝድሕኑ ሰባት ኣለውን ኢሉ ኣብ ቅድሚኡ ደው በለ ይብለና አሜን ደው ዝብል ኣብ ቅድሚኻ ኮይኑ ዝዛረብ بهاو برحق أخونا نحن أملاخ نملخه كربانا زر أملاخي بعدنا أبراهام دما تقلت له أمروري خلو دما أبدهر معالت دما زابير نا أبراهام تقلت له يبلنا نياقوب دما لك انت تقلت له أبلوز أبتا بتيالي زوجها زابير أملاخ إسرائيل دما عين تقبر لي تقلت الله يبل ياقوب دما خزارب كله زقلت أملاخ إنا نملخ آمين ولو آمين آمين ززارب أملاخ بزرد أن أنقوا ززارب أملاخنا نملخ يسوس قويتاي آمين زقلت أملاخ هاليلويا أبراهام علي سلس سمعه تبلا لا رأي وافتاز فترة أفتاز فترة إسرائيل شدسن أملاخ أبراهام علي سلس سمعه
اتبرغت ناي ابراهام زمصه انتي سلس جبره እዩ ቃል እግዚአብሔር ስለስ ሰምዕ ሎሚ ነዚ ቃል ዝሰምዕ ትኾንካ ካብዚ ዓለም ትقرቦ ዘላ ሓዊ ክትወፅእ ተምልጥ ትኽእል እዚ ቃል ዝምሰምዓካ ትራይ ቃሉ ክንሰምዕ ይግባአና ኢየሱስ ጎይታይ መንፊት ክልወና ይግባይ ብፍላይ ሎሚ ኣብ ቴሌቪዥን ሞስኮት ኣቲና ኩላህና ኣብቲ ንውዕሎ ኣብቲ ዩቱብ ቃል ኣምላክ ክንሰምዕ ንኽእል ኮይና ግን እንታይ ለካይ ክትጥንቀቅ ትኽእል ኢኻ مهد لكاي كم انت خسمع زلها ابزناي سبور ولا بقدامي زحالف فوتبول سي ريكم ما يخم نحد ادفرتايز غبرو انت لا تجمر جيسس اندابل يجمر ايماجين غبرو موستلي ابتناي سوبر وول نريو خصو 99% زخبر منيو او سيطاني مدراو نجر ناي سيطان ناي غانت بغدو حجمو بسيطاني كما كغلص جميرم زلو افتي هاف تايم كتر خلا موستلي نطفو اينات هاف تايم منبر حجي او انتي بالرئه Jesus is welcoming everybody دبر رئه وا او سوبر بولد ما جيسس يلو اله انا خاطر حقي يوسس مسيلني يرداكم دلو ناب خيد الله كنطقول زلنا حجي جيسس دبلو بدحري تايب المسيلكو فلاغ نايزوم سودماويان تريمبو غيرومسي بدحري welcome everybody انتي مالتي مسحاتيات كخلخا كمزلخا يخلخا جيسس صوعك لنا يمدل دلو كومبليت زيوس زي هونن نحنا نامنا تمازت نصح بصدقات مالالس زيوس زي نامله تريو يسوس يا كنت بلاف تلعلي كابيتال ليتر جي غيروميم غيروما دلو دازم مين كن يسوس مالت غنا يهون سلازي قال املاك نسمع يغباناي ابراهام قال املاك دما سمعه نت قال املاك سمعه اذا قال زي كن سمعوا يغباناي انت يا سمعت وعل لها نتقال املاك اندامهارو زينبرو لسبات سمعت لها اي صباح سايد افكت كله وي بهيوت كمالتي ابراهام كن እግዚአብሔር يسمع نيرو قال እግዚአብሔር يسمع نيرو يعقوب قال እግዚአብሔር يسمع نيرو إسحاق دما قال املاك سمعوا افتا مدري كله زيره ነገር ምንም ዝብላዕ ነገር ዘየለ ሆሎ አሚኑ ጠጠው ክብላለው ማለት በቃ ብዙ የለ ነገር በዛ መንደቅ ያ حلفت ይልካሲ ቃል አምላክ ተይነ ተሐልፍ አለካ ማለት كما يلو غاچو እንዴት ብልኒኻ እግዚአብሔር መንገድ አለው አለሁም ዶ አንተ ወለና ወልን ኢየሱስ ጎይታይ አሜን ቃል አምላክ እንሰማ አብዝ ጊዜ እዚ ንሕና ብፍልና መጨረሻ ክርስቲያናት አብዛ ምድር ነብር ዘለና ቃል አምላክ ክንሰማ አለና አብርሃም ድማ ቃለይ ስለሰምዐ ኢሉ ሽዑ ተበረኸት ኩሉና አብርሃም ተባለ ወሒዙ ወላን ህዝብኻ ሲሉ ወፍት ዘፍጥረት 15 ተሪናሲ እግዚአብሔር አነ ዋልተኻ ምስ ወለስ ውርድ ምስ ፈለ እግዚአብሔር በሐውን ተገልጸ ባር ስማዒል ወና አብርሃም ንደቅኻ ንዘርእኻ ኢልዎ ናብ ምድር ግብጽ ኸውርዶሜ ግናኸ ሀብታማት ገረንታ ገብሮሜ ከውጾሜ ከባርነት ኮጽ ኸሎሲ ሚሊዮነራት ገረ ዘውጾም ኢሎ ኩሉ እስራኤላዊ ካብ ምድር ግብጽ እንታይ ለሚኒ ወጽ ይብለና ወርቅን ብሩርን እግዚአብሔር ሞጎስ ይብዎ ኣብ ዝኸድ ካብ ጎረቤት ኩትሻክ ግድሃብ እንተልካስ ትሽክም ማቢላ ቀቢራት ዝነበረት ኩትሻት በቃ كبر نجار كل خبر نجار سي يبمم زخول بارنت بنتاع مش هاجلجيلمم زخولو حجي تورست زخول وزلو إسرائيل وانا يهودي مسرح متبارك بنتاع جنا قلبتهم ناي تقول بيت صبصبا بين إخزابير تقول ورك ناي قلتي تاجرمو تشكي بمو وصي قال يوم كنت تحزن كن قال يوم خبر عملك جرمو نتهوت مسرح جرمو قال يوم كن متاع سرحمو نتمرخ مسرح جرمو أملاك كبار هكاي نمتى خدتكم اللي خاب زي كلاي درجة حتى له مالتي يسوع قويتاي سلذا أبراهام نجزابير سمعه ذا سمع أملاك خاتم الله آمين يسوع قويتاي نفط قندر السيخة تحجي امبار أبتا مدري أبتا أنا زبلك هذا اللي هو مدري تقمت بحكي أبتا أملاك زبلنا أقول له تقبيتنا لنا نحتاج نرأسنا كم تعملك ذلك هون كانوا تقميت كلها أفترض تعملك ذلوا بتهدي خازل خنا يبحق تقميت إذا نقولكم الله ريتن كابتن مع تهابت جزاتن مليون مخلو مدري كحكوا عند بلد كلها الستمائات اللي عيلاتات تدفين خلو إكزابير أبزام مدري زيا تقمت درزين لخلو بإمنت أبز حج تهاد اللي مالتي كونفرن أبإمنت تطوقت ولا لك بالك موت اغزابير زبلع استزي لعت كبت يقطف عندين إلك حتى تجيب كان نغزابير انت إذا تقمت إلى ندي أنا
ቅመጤ ክመጽ ኢልን እንዲ ኣነ ድማ ክጽበየ ክመጽ ትብል ከም ኣምቦ ኮንካ ምሕለዊ ኮንካ ታይ ምዃን ጠጦ ምባል ማለት እዩ ኢየሱስ ጎይታ እዩ ኣብ ዘፍጥረት 26 ክልተ መውጽለይ ኣብዛ ኮምፒውተር ሰትእትዎ ትካል ተኾይና ጸሓፈለይ ኢየሱስ ጎይታ እዩ ቁርብ دقائق عدل هابن زيا تاس حمبرتنا يتمسج زيا سمعنا كيدينا እግዚአብሔር ድማ ተራዮ ዘፍጥረት 26 ክልተ እግዚአብሔር ድማ ተራዮ ቦለውን ናብ ግብጽ ኣይትውረድ ኣብታ ኣነ ዝብለካ ምድሪ ተቀመጥ ሰኻ ጌራርያ ኣብታ ምድሪ ቀናኣት ኣለው ኩፋኣት ሰባት ኣለው ዘይሰበይቶም ዘሊ ሰባት ኣለው ቅኒ ዝመሎም ሓሳራት ኣለው ነቲ ብዘበና ቦታቱ ተዋዓይት ዝነበረ ኢላ ማይ ፈልፋል ዓይል ማይ ዝቀብሩ ሓመዝ ደቡን ሰባት ኣለው እግዚአብሔር ግን ነዚ እንዳራኣየ ኮሎ ታይ ብለሎ ኣባ ተቀመጥ ኢልዎ ኢየሱስ ጎይታ እዩ ኢሳቅ ሓንቲ ገብራ ዘሎ ምርጭው እንታያ ከምቲ ኣምላኽ ዝበሎ ኣውኣ ዝኹሉ ተግዳሮት እንዳራኣየ ኮሎ ቅመጥ እዩ ኣዳም ዝከረኩም ዶ እግዚአብሔር ታይልዎ ብገነት ዘፍጥረት 3:9 ታይልዎ ኣዳም ወኣዳም ኣዳም ኣበይ ኣለኻ እግዚአብሔር ዘይሩ ኮይኑ ሓቶ ዘሎ ካብ ፖዚሽኑ ግን ወፂኡ ካብቲ ቁመጦ ዝግብኦ ዝነበረ ስፍራ ኣዳም እንታይ ገይሩ ወፂኡ መንፈስ ገዛኢ ኣብ ልዕሊኻ እንተ ተልዓለ ትዕግስቲና ኩሉ ኣበሳት ትዲኣሞ ስፍራኻ ግን እንታይ ትግበር ኣይትሕደግ እቲ ዘቐመጠካ እግዚአብሔር ስፍራ ኣይትሕደጎ ይዝብል ዘሎ ሪኹም ኣዳም ከ እንታይ ብለሎ እግዚአብሔር ንኣዳም ኣዳም ኣዳም ኣበይ ኣለኻ በተወልወል ክብል ኮሎ ግዜ እግዚአብሔር ዝራኸበሉ ዝነበረ ኣዳም ግን በኃጢአት ምክንያት ካብቲ ቦታ ታኾይኑ ማለት እዩ ኮምፕሊትሊ ካብቲ ፖዚሽን ናይ ኣምላኽ ታኾይኑ ኣብቲ ቦታ ፊዚካሊ ውይ ደሎ ኣብ ጫካታት ተሓቢኡ ከም ድሕባ ካብ ኣምላኽ ማለት እዩ ግን ኣኸ ፊዚካሊ በኃጢአት ምክንያት ታገሉ ካብቲ ናይ ኣምላኽ ህላውነት ዘንቢሉ ስለ ዘሎ እግዚአብሔር ከ ኣዳም ኣዳም ኣበይ ኣለኻ ክድመለሱ ኩላህና ንፈልጥ ኢና ጥርሐይ ምዃነ ባዶ ጸጋ እግዚአብሔር መንፈስ እግዚአብሔር ዝኽልሎ ዝነበረ በኃጢአት ምክንያት ግፍፍ ምስበለ ካብ ህላውነት ኣምላኽ ርሒቁ እግዚአብሔር ድማ ብእዋን ኮሎ ኣበይ ኣለኻ ለማዓልቲ ኣብታ ናይ ኣዳም ሽምናስ ክንእቱ የሴፍ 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 ኣበይ ኣለኻ እንታይ ልንስታይ ኾኑ መልሰይ ኣብቲ ኣምላኽ ጠጦ ዝበሎ ኣገልግሎት ጠጦ ኢልካ ኣለኻ ከም ኣምላኽ ሓሳብ ዶ ትመላለስ ኣለኻ ምቕማጥ ማለት እሱ ይሕዋት ከምቲ ኣምላኽ ዘለካ ናትካ ፖዚሽን ይዛረብ ዘሎ ኣተሓሳስበኻ ምድራዊ ኮይኑ ካብ ፍቅሪ ኣምላኽ ፍቅሪ ዓለም ድሕር ባህንዳ በለካ ትኺልካ ካብቲ ኣምላኽ ኣሚጥካ ዘሎ ቦታ ታይኹን ካለኻ ዘንቢል ካለኻ ማለት እዩ ንዑ ተመለሱ እዩ ዝብለና ዘሎ ናብ ሓሳበይ ንዑ ኣነ ኣብ ዝበልኩኻ ምድሪ እንታይ ግበር ተቐመጥ ኣብ መዝሙር 37:3 ብእግዚአብሔር ተማዕቆብ ሰናይ ድማ ግበር ኢሉ ኣብታ ሃገር ተቐመጥ ኣሜን እምነት ከ እንታይ ግበር ድለ ኣብታ ሃገር ተቐመጥ እምነት ድማ እንታይ ግበር ድለ ኣብታ ኣምላኽ ዝበለና ኣብታ ኣምላኽ ተቐምጠና ዝደለየ ይሕዋተይ ንቀመጥ ኢየሱስ ጎይታ እዩ ግዜና እንዳላለና ማለት እዩ ሃሌሉያ ኤልያስ ናይ ኣምላኽ ሰብ ዝከረኩም ዶ ጥሜት ምስ ኣወጀብታ ምድሪ ድርቂ ምስ ኣወጀብታ ምድሪ ዝናብ የለ ገለ የለ ልኩት ምስ በለ ሰማይ እቲ ነቢ ናይ ኣምላኽ ይኸ ኣዚዙ ይለኮት ምስ በለ ናይ ኢዛቤል ኃጢአት ኣከኣብ ዝገብሮ ነበረ ንምንዝርና ስለ ተሸጠ እግዚአብሔር ኣብ ልዕልታ ምድሪ ቁጣዓ ስለ ዝገበረ ልክዕ እንታይ ኢሉ ልኩት ምስ በለስ እግዚአብሔር ናብ ምንታይ ሰዲድዎ ብለና ኣብ ዘን ነገስ 17:5 ረእይዎ ከይዱ ከዓ ከምቲ ቃል እግዚአብሔር ገበረ ከይዱውን ኣብቲ ኣብ መንፅር ዮርዳኖስ ዘሎ ሩባ ኮሪት ተቐመጠ ይብለና እግዚአብሔር ሲ ኤልያስ ጥሜት ምስ መጸታ ምድሪ ኣብ ሩባ ኮሪት ወሓዝ ማይ ስለ ዝነበረ ኣብኣ ተቐሚጡ መን ከይቕልብዎ ነይሮም ብለና ኳኳት ይቕልብዎ ነይሮም ኢየሱስ ጎይታ እዩ ኣብ ድርቕ መሬት ተቐመጥ እንተለለካስ እግዚአብሔር ብጥሜት ሞት ገይሩ ዝገድፈካ ኣምላኽ ከም ዘይኾነ የሪአና ኣብዚ ሽዑቲ ሩባታት ዝደረቀ ድማ ተመሊሱ ንሓንቲ ሰበይቲ መበለት ኣዚዘ ኣለኹሞ ኪድ ምስኣ ተቐመጥ እታ ሰበይቲ ከንታይ ነይርዋ ንሓንቲ ቅጫ ጥራይ ተሰንክት ሕሩጭ እያ ነይርዋ እግዚአብሔር ግን እንታይ ኣዚዘሉ በረኸት ኣብቲ ቤት ኣውጀ ኣለኹ ኣዚዘ ኣለኹሞ ከድካ ምስኣ ተቐመጥ ከም ዝበሎ ድማ ቃል ኣምላኽ ይነግረና ኢየሱስ ጎይታ እዩ
ስለዚህ ቃል አምላኽ ዝነግረና ዘሎ ይሕዋተይ ኣብቲ ኣምላኽ ተቐመጥዎ ዝበለና ስፍራዶ ኣለና ትሰምዑ ዘለኹም ኩልኹም ማለት እግዚአብሔር ይዛረብ ኣለና ኩላህና ብሓቂ ኣብቲ ኣምላኽ ዝበለካ ቦታ ዶ ተቐሚጥካ ኣለኻ እግዚአብሔር ኣብቲ ኣነ ተቐመጥኩኻ ተቐመጥ ይብል ኣሎ ሎሚ ኣተሓሳስባኻ ከምቲ ኣብቲ ኣነ ተቐመጥኩኻ ክሕሰቦ ዝግባእ ተቐመጥ ይብል ኣሎ እግዚአብሔር ኢየሱስ ጎይታ እዩ ኣሜን ኢየሱስ ጎይታ እዩ ሃሌሉያ እግዚአብሔር እሙን እዩ ተቐመጠ እንታይ ከም ዝረክብ ድማ ሕጂ ረእይዎ ኣብ ዘፍጥረት 26:12 ይስሐቅ ድማ ኣብታ ምድሪ እቲኣ ዘርአ በታ ዓመት እቲኣ ከዓ 100 ዓመት እግዚአብሔር ድማ ባረኾ 100 ዓመት እቱ ኢየሱስ ጎይታ እዩ ኣሜን ኣሜን ኣብ ምድረ በዳስ እንታይ ዝብ 100 ዓመት ፉል እቶት ኣብቲ ዝናብ ዝዘንበሉ ግዜ ትእትወሲ ከምኡ ልክዕ ዘርዩሲ 100 ዓመት ካየት እዩ ኣብቲ ዘይረአ ነገር እግዚአብሔር ኣብዚ ዘይህሉ ነገር ናብ ህልውና ዘምፅእ ኣምላኽ ምዃኑ ረእዩ ሰሚዕኻ ጥራይ ተኣዚዝካ ጥራይ እንታይ ሕራም ይባል ኣብታ ቦታ ተቐመጥ ዝበለካ ምቕማጥ ዘድል እምበር 100 ዓመት ከም ዝገበረ ድማ ጥሪትን ካብትን ሰብኣይ እንዳዓበየ ኸደ ብኩሉ ነገር ድማ እንዳዓዘዘ ኸደ ይብለና በቃ ብሃብቲ ብወርቂ ብኩሉ ነገር እንታይ እንዳኾነ ኸይዱ ንእግዚአብሔር ስለ ሰምዖ ኣብቲ ተቐመጥ ዝበሎ ስለ ተቐመጠሲ ሃብትን ብኩሉ ብጥሪታትካ ሃብታም እንዳኾነ ኸይዱ እስራኤላውያን ድማ እቶም ፍልስጤማውያን ድማ እንታይ ይብለና ሽዑ ቀንእሉ ልክ ኣብዚ ምድሪ ኩሉ ነገር ክመልኣልና ኩሉ ብሙሉእ ከም ሰማይ ኩሉ ተኸናኺንልካ ይኸይድኒ በቲ ክትባረኽ ከለኻ በቲ ከዓ ነቲ በረኸትካ ክዕንቅፍ ዝመፅእ ፀላኢ ኩሉ ግዜ ከም ዘሎ ከነስተውዕል ይግባአና እዩ ምድሓንካ ዝቃወም መንፈስ ከም ዘሎ ክተስተውዕል ይግባአካ ህዝቢ ኣምላኽ ኣብቲ ኣምላኽ ተቐመጥ ምስ በለካ ክትቅመጥ ዝጀመርካ ዝቐናልካ መንፈስ ይለዓል ሓዳርካ ደቅኻ ፅቡቅ ክኸዱ ከሎ ክርኢ ከሎ ዝቐንእ መንፈስ ይለዓል ኣለኹም ዶ ዓሌትካ ናብ ድሕነት ከይመፁ ዝኽልክል መንፈስ ይለዓል ስለምንታይ ናትካ ምድሓንሲ እንታይ ገብሮ የጣዓሶ ጣዕ የብሎ ንስ መንፈስ ኢየሱስ ጎይታ እዩ እግዚአብሔር ግን ከም ሓያል ጅግና ምሳና እዩ እምበር السبعي زرع ميت عبد كايته وبلنا له بطريقة بقول نبرة وركم برون ما حبتا من نحو نخريب لنا أبي أفت مدرب هذا سلام تاي إخبار بركة عزيز في الدركات يسوع قوي تاي إذا نزمع التاوي نب حج مجلس ما قد خلني الشيء عمتنا نحري تمري سنة نبدلنا بتاع بيسا منفس أبلاك معنا يرزار الناد الحج بصراحة قفت هي لكاس تأكاونت حسابه بعد خون خليك زابير كنتاي قبرلك يباركك نتبارو قفص انتاي قبرو خبارو خي جمر مالتي يسوع قوي تاي امين سلازي تم في الاستماع عندما تقبر جم نتب زمن ابراهام التقعات عيلاتات عيله حجي ابز ابولي كيران دحداري خمو اسرائيلاوان ابي ورشان دقها تورسو اب قطرات دحد اتخورن يركم ريكم كونكم عيلاني عدنا نير شمات كمان دلو كلن كصبح لكم خلي انا حجي كم يخبر مس عدتات مس قربتات كمان يبأسك تسيما وسلم تاي تسين هنا عندي قليل كاي بأسي نور لك على الطريق مود معيلا ولا قوي تاني استرس تسمروا السبيتي أبي هون صار بعد تحت داريكم كزارب كل سنة نسخدوا كابت أبونا يوقف نزع إلى ذهبنا تعبي إلى من هيبوم سمراوين كي تربس من هيبوم أبونا يوقف أبي يوقف كله توقعته إلى يوم قوي تاني استرس ستنير سلزي أب كله كسر ما ذكروتهم كوكا يس موسى كفرون أمليتك مسهادمه أبيد نتناول درخيبون تشوع تحوات أبعلا إلنا إنهم ذكر السياسة لذوقنا دندينهم من قد قوين بتر موسى تسيخاني كم نايجب كارا تغيرتوا عوا عبيلهم سبيت خاطو هايبو وا كارا تغير هار محاسبة رليهم يسوع قوي تاي دعوة عم سبولم سي أبيد على السبع يوم صوت أو عيل جابيزوه تسبيت خبأتن خبتن شو عن سبيت قينا بعد أبي ترخيبهم أبي إله يعقوب كاب إسحاق حاو خادم كله نرهي لا أبي ترخيبه نتات زيا قال زمركا مسولو عارفوا بخيو نابخي زمدي يخيلون نلمان أبو أهم صوعت قلام له سلذي إله بهال كله أفت أوانتي بفلاي لك هيوتك تنفاسك مالتي حجتهم فلسطينيان ني إسحاق سلز قالوا له أبجيران سلز قمده كابان أرحم سلمه
أبلس جيرار كيلو أو قدم بزمن أبراهام أبو توعته وعيتوس ما يرخيبنا بس عبور ما تواسو يبلنا بس يوم ما ينايلهم تسب جيرار أي بأسوه وصيغات ها السمك أنت يقبل يدبيو يبأسو يتهررمو قلنا هنا غير سيطان الله يكبر راين وقعت نقعت أبي ودك قعت تصلي أبقى ما أملك كم أملك دولي نقر تصلي صلاي بتسبب مقرات قاع كاتمت إجزابير كنت هيكبرك فالفالي على ما يموت أي ترفني رحابوت سقع زخون تايكبر قعت دهار بزعمو قنا يتباصون مبارك زابير زاب زام درزيا أساسين خفرينا إمو رحابوت نقول له يلوم مالك يسوس قويتاي أمين رحابوت كون لنا كن قعت يقبأنا سلسل صلاي كدفن نحن ما هم قعت كن رابارب يقبأنا يسوس قويتاي أمين يسوس قبل علو كل قويتاي حالي وليا كابزلنا يخن تسينا رحابوت أمين كلنا رحابوت سقعز خون تحجبري كقعتي نبل هاليلويا رحابوت سقعز خون كقعتي أمين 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 صلوت كنصلينا عز قداي نفرز جحونا دم كنصلي لينا يسوع قويتا نغميت كوسي كنصلي لينا نفرز قدما درار قويتا سلازلنا يحسيريو هاليلويا يسوع قويتا يسكدما فس كلنا هنصلينا نفرز جي نتصلنا له سو من زي قبل بي كنصلي له خمس قبأنا عند حسب كياني هاليلويا وجوز واقع إجابير مخانو منفس جزائي قبل عليها أنت تلا عليه تعجسي نقول لا أبسات هدي أمو سفر خاقنا أي تحدك هاليلويا هاليلويا كلها ناس كي أدونا كنا علينا هاليلويا بركات قبل الحونا أبيتو بركات أب عليتو أب هزمو هاليلويا بركات موجس إجابير دم أب كل وقت أب سرحو كي تعرفه بجيت هذا يسوع كريستوس إجابير أبوي تصلي علينا نحاول نحيزنا بكرمي خان قرب إجابير أبو بكريستوس يسوع عزام على تزيا مسكر كاك خون دوا بالكيد اللي خان الصقيخة إجابير أبوي بجيت هذا يسوع كريستوس حلوة خان فقر خان محرت كان لازم حل يدوي لزله إجابير أبوي دو تبل أملاخ تبرت أملاخ نسقيخة أمو بيسوع كريستوس إجابير نحاول نحيزنا بكرمي خان قرب بجيتها بيسوع كريستوس إجابير أبوي قصار زبدة كله فتح إجابير أبوي بكريستوس يسوع أبصره زواجه زبدة نايس ألمات قلبت حجي محبركات أسر الله بتواب الناس الآن بجيتها بيسوع كريستوس مخرج ألمات نفرس لنا أبي يعقوب أسمات أيسرحني تبهاي لكم تصحفه بجيتها بيسوع كريستوس إجابير أبوي بكريستوس يسوع حيل اختباء إجابير مسؤول أو كتبل هاليلويا ختم ما قلت الإجابير جن مساي دو بله تبهاي تصحيف الله إجابير أبوي مس باولوس تطو كم زبالك مس فرز جحونا دم تطو كتبل أفت الصرح الصراح إجابير أبو بيسوع كريستوس ما كور إلبوش إمن تري لباشي إجابير موجس كتبه إجابير نموت خلون عخاخي فلتو ويتنت كاك وجلهم نبدحنت زموت صفرة إجابير أبوي بكريستوس يسدقتها سيلو كواي كحيلوانيم تبهاي الخمسة صحفة قبل على تحوز زمت زبله ندرنا يسألمات بكريستوس يستوجع يخون بجيتها بيسوع كريستوس سلطان إجابير أبو تأمر تقبر حج محبركات صل الله كيس دبل كله إجابير أبو بعوض قصة إجابير نسخات أبغى تكون بيسوع كريستوس نتصلي علينا بالصراط مسكرنا تنحيزهم بكريستوس يسوع نتصلي محبركا إجابير إلكم يأبرتع موضوع بكريستوس يسوع إجابير أبو يخمت موسى يداو مثل عليه أماليق زسعر زنبرة إجابير دسعر زنبرة بيسوع كريستوس إسرائيل جنس زسعر زنبرة حونا بسعر مسعر كوس إجابير قلبت كتبون تسألي علينا بيسوع كريستوس سلطان بدحري وكوين زعينا يسأل ما تقولبت بدحري تمنفس كوين تمنفس كتوجود ما نسألي علينا بيسوع كريستوس ماكو أوبوش إربي يلقسي دم يسوع قبل الحونا إجابير أبو سم كانوا وجالنا بدعليه سم كانوا وجالنا بسرحه سم كانوا وجالنا ببيته سم كانوا وجالنا بكل بيت سبون حواتن عليهم
እግዚአብሔር አቦይ በዓወት ተውፅእ ኣምላኽ ብርኩ ተደልድል ቃንዛ ዘበለ ናይ ስጋ ቃንዛ እግዚአብሔር ካብ ድንኳኑ ክእለ እግዚአብሔር ተሪፈን ዘሎ ዓመታቱ እግዚአብሔር እናዘለለ ከመልክ ክሰግደልካ እግዚአብሔር ጎይትነትካ ክእውጅ ካብ ምስክርነት ጠጠው ኪብል ሓይል ክትቦ በኢየሱስ ክርስቶስም ተስፉ ክሕደስ ሕጂ ማሕበርካ ትእውጅ ኣላ በኢየሱስ ክርስቶስም ትጽልላ ማሕበርካ ተስፉ ይተሐደስ እግዚአብሔር ሓድሶ በክርስቶስ ኢየሱስ እግዚአብሔር ብርትዕት ውስኽ ንስኻይኻ ሓይል ትህብ ድማ ንስኻይኻ እሞ ንሓውና ሓይል ሃቦ ኩሉ ክብሪ ንስኻ ውሰዶ ብጎይታ በኢየሱስ ክርስቶስ ብዓወት ተውፅእ ኣምላኽ እቲ ብክርስቶስ ኢየሱስ ገይሩ ናብ ዓወት ዝመርሓና ኣምላኽ ስብሓት ይኹኖ ተባሂሉ ከም ተጻሕፈ በኢየሱስ ክርስቶስ ብዓወት ከተውፅኦ ንጽልይ ኣለና ኩሉ ክብሪ ንስኻ ውሰዶ አሜን አሜን ሃሌሉያ ኢየሱስ ክዝምር የኔ ዓወት መዝሙር ክዝምር የኔ ዓወት መዝሙር ያምነካ ኩሉ ክብ ትኽእል ያምነካ ያምነካ ዓዊልስኒ ኩሉ ክብ ትኽእል ያምነካ ክዝምር የኔ ዓወት መዝሙር አብልዎ ክዝምር የኔ ዓወት መዝሙር ያምነካ ኩሉ ክብ ትኽእል ያምነካ ሽግርኩም ዳራኹም ያምነካ ኩሉ ክብ ትኽእል ያምነካ ክዝምር የኔ ዓወት መዝሙር ክዝምር የኔ ዓወት መዝሙር ያምነካ ኩሉ ክብ ትኽእል ያምነካ አሜን አሜን ያምነካ ኩሉ ክብ ትኽእል ያምነካ ክዝምር ያምነካ ኩሉ ክብ ትኽእል ያምነካ ዓዋይ በልኩምን ያምነካ ኩሉ ክብ ትኽእል ያምነካ ናይ መጨረሻ ክዝምር የኔ ዓወት መዝሙር ክዝምር የኔ ዓወት መዝሙር አሚነካ ኩሉ ክብ ትኽእል ያምነካ ያምነካ ኩሉ ክብ ትኽእል ያምነካ ክዝምረሎ ዓወት መዝሙር ክዝምር የኔ ዓወት መዝሙር ያምነካ ኩሉ ክብ ትኽእል ያምነካ አሚነካ ኩሉ ክብ ትኽእል አሚነካ ክዝምር የኔ ዓወት መዝሙር ክዝምር የኔ ዓወት መዝሙር ያምነካ ኩሉ ክብ ትኽእል ያምነካ አሜን አሜን ያምነካ ኩሉ ክብ ትኽእል ያምነካ አንተ ያዕቆብ ንምንታይ ዳ ከምዚ ትብል አንተ እስራኤል ሲ መገደይ ካብ ኣምላኽ ረስዕትያ ፍርደይ ድማ ካብ እግዚአብሔር ሓሊፋ ኢልካ ትዛረብ እቲ ወሰናት ምድሪ ዝፈጠረ እግዚአብሔር ዘላለማዊ ኣምላኽ ከም ዝኾነ ከም ዘይደክም ከም ዘይሕለልን ኣእምሩ ከም ዘይምርመርን ሲ ኣይፈለጥካን ዶ ኣይሰምዓካን ዶ ኸኢኻ ንድኹም ሓይሊ ይህብ ንስኑፍ ድማ ብርትዕ ይውስኽ ኣግባዚ ደኽሞን ይሕለሉና ባፅሕ ድማ ሰንከልከል ኢሎም ይወድቁ ቶም ንእግዚአብሔር ጽበይዎ ግን ሓይሎም ይሕደስ ከም ንስሪ ብኽናፍ ይድይቡ ይጎይሞ ኣይደኽሙን ይኸድሞ ኣይሕለሉን ዘይትሕልል ኣምላኽ እግዚአብሔር ኣቦ ጸሎትና ይኹልና ናባኻ ንቕርብ ኣለና እግዚአብሔር ዝሞተና ስትንስኣሉ መዓልቲ ተስፋ ዝቆረጽናሉ እግዚአብሔር ሓይልና ድሕደሰሉ ክኸውን ብክርስቶስ ኢየሱስ ንጽልይ ኣለና ወግና ተዋጋእ ውፃእ ቀቅድሜና እሞ እግዚአብሔር ኣቦ ንጸላእትና ማይ ከም ዝብተን በትኖም እግዚአብሔር ኣብ ዝመጨረሻ ዘበን እዚ ጸረ ክርስቶስ ክግለጸሉ ቀሪቡ ዘሎ ግዜ ብምስትውዓል ክንከይድ እግዚአብሔር ኣቦ ትፍንፍኖ ንስኻ ክትንፍንፍን ነስኻ ጸሎ ክንጸልእ ነስኻ ተፍቅሮ ድማ ክነፍቅር እግዚአብሔር ኣቦ ሓይል ክትበና በኢየሱስ ክርስቶስ ስም ንጽልይ ኣለና ንምድርና ሒዝና ንኽባቢና ኩሉ ሒዝና እግዚአብሔር ኣብ ቅድሚኻ ንቕርብ ኣለና ካብ ውግእ ወረውግእ ተውፅእ ኣምላኽ ንስኻ ኢኻ እግዚአብሔር ኣቦ ዝመውት ሰብ ኣይሃሉ ዝጠፍእ መንእሰይ ኣይሃሉ
እግዚአብሔር አቦ ንዓረር ሰብ ዝኸውን ሰብ አይሃሉ እግዚአብሔርና ባኻ ነማዕቅወለና ንኢትዮጵያ ነታ ምድርና ሓሊፍና ንበካለና ንምድርና ድማ እግዚአብሔር ትዝበልካዮ ተስፋታት ካብታ ምድር ዲያ እግዚአብሔር ወንጌል ኮጽይ ዝበልካዮ ንጽበለና እግዚአብሔር በኢየሱስ ክርስቶስ ስም ንስኻ ክትፍጽሞ እግዚአብሔር ንዓበይትታትና ክትባርኽ እግዚአብሔር ንመንስያትና ክትባርኽ ንህፃናትና ድማ ክትባርኽ በክርስቶስ ኢየሱስ ንጽሊ እግዚአብሔር አቦ ባኻ ጠጠው ክንብል ጉልበት ሃበና ኩሉ ክብር ንስኻ ወሰዶ በክርስቶስ ኢየሱስ ስም አሜን ታقعيتن ልታን ንጎይታ ስሙ ብሩኽ ይሁን ክብርን እግዚአብሔር ይሁን ወንጌል ማርቆስ ምዕራፍ 16 ናይ ቤተ ክርስቲያን ሓላፍነት አቡ ተዛሪብሎ ንሓፂር ጸሎት ክንጽሊና እቲ ሓላፍነት ናይ ቤተ ክርስቲያን ሓደ ወንጌል ምንጋሪ በብእዋኑ ኸዓ ድራር ጎይታ ምስራዕ እቲ ካልእ ሓላፍነት ተዋህባ ድማ ንሕሙማት ምጽላይ እዩ ኣብ ማርቆስ ምዕራፍ 16 ከምዚሉ ተዛሪብና ኣሎ ካብኡ ኸነብብ እሞ ኣብቲ ቃል መሰረት ጌርና ቅድሚ ናብ ድራር ጎይታ ምኻድና ንሕሙማት ክንጽሊ ናብ ዘለኹም ኮይንኩም ዝተፈላለዩ ሕማም ቃንዛ ሓልፉ ዘለኹም ክንጽሊና ከምዚ ይብል እቲ ቃል ኣምላኽ ኣብ ማርቆስ ምዕራፍ 16 ድሕሪኡ ነቶም 11 ኣብ ማእዲ ተቐሚጡ ከለዉ ተጋህደ ተንሲኡ ዝረኣይዎ ኣይኣመንዎን እዮም እሞ ስለቲ ዘይምእማኖም እንትሪ ልቦምን ከኣዘለፎም በሎም ድማ ናብ ኩሉ ዓለም ኪዱ ንብዘሎ ኸዓ ወንጌል ስበኹ ዝኣመነን እተጠምቀን ክድሕን እቲ ዘይኣመነ ግና ክኾነን እዩ ነቶም ዝኣምኑ እውን እዚ ተኣምራት ዝኽስዕቦም እዩ ብስመይ ኣጋንንቲ ኸውፁ ብሓድሽ ልሳን ከዓ ክዛረቡ ኣትማን ክሕዝዮም ዝቐትል እንተሰተዩ ከዓ ከቶ ኣይክጎድኦምን እዩ ኣእዳዎም ኣብ ሕሙማት ከንብሩ ንሳቶም እውን ክሓውዮም ጎይታና ኢየሱስ እዚ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ምሳታቶም ይገብር ነቲ ቃል እውን ብዝስዕብ ተኣምራት የጽንዖ ነበረ ይብል ክንጽሊ ኢና ኣብቲ ዝስምዓኩም ኣብ ዝኾነ ክፍለ ኣካላትኩም ኢድኩም ኣንቢርኩም ሓፂር ጸሎት ክንጽሊ ኢና ናይ መንፈስ ቅዱስ ናይ ፈውሲ ሓይሊ ብኣካላትኩም ክሓልፍ እዩ ተኣምራት ክትርኢኹም ናይ እግዚኣብሔር ፈውሲ ክትርኢኹም እግዚኣብሔር ንቓሉ ዘኽብር ኣምላኽ እዩ ንቤተ ክርስቲያን ተዋህበ ስልጣን እዩ ስለ ሕሙማት ክንጽሊ እቶም ሕሙማት ከዓ በታ ናይ እምነት ጸሎት ክፍወሱ ቃል እግዚኣብሔር እዩ ምእንታና ዘይኮነ ምእንቲ ቃሉ ስለ ስመይ ኢለ እዚ ክገብሮ እየ ዝበለ ስለቲ ዝሃቦ ተስፋ ስለ ቃሉ ኢሉ እግዚኣብሔር ግብሩ ክገብር እዩ መዘምራን ንቅድሚት ክትመጽኢኹም እናጸለና እናዘመርና ቁሩብ ሓደ ክልተ ሰለስተ ግዜ ክንወስድ ኢና ኣብቲ ዝሕመኩም ክፍለ ኣካላትኩም ኢድኩም ኣንብሩ ብእምነት ጸልዩ بأمنة تسليو تأمرات كثريهم فوز كثريهم ناي فوز حيل بأكلاتكم حالفو تأمرات كجبر تأمرات كجبر عمله تأمرات كجبر كثريهم ننوي حق زي الساقيكم لهم مودات أخوني أتي مقنطاتيو ساعة زي تذكروه كم زنبرة ساعة زي تذكروه نيروديو ساعة تبلو جابير هياوي يسوع كريستوس هياوي يسوع كريستوس قويتا سماين مدن حجون قويتايو هياوي يسرعي كبرنك جابير يخون كنت اللي نعم Thank you Jesus بلبكم تصليو
بأمنة تصليو وشتكم تصليو እግዚአብሔር አይትጠራጠሩዎ ክገብር እዩ ዝገብር አምላኽ ኢና ነምልኽ ሕያው እግዚአብሔር ካብ ጽፍር እግሪ ክሳዕ ጸጉር ርእሲ ብምሉእ ኣካላት ክድህስስ ዝኽእል ውሽጣዊ ኣካላት ኩሉ ሃዮታት ኣብ እግሪ ዘሎ ኣብ ብርኪ ዘሎ ኣብ ውሽጢ ዘሎ ኣብ ርእሲ ዘሎ ኣብ ኣእዳው ኣብ ኣጋር ዘሎ ዝተፈላለየ ሕማም إذا ساعات زي بسم يسوع كريستوس نزولنا أكلات لقيق وخيد نبور سرحو زقارس كله أبت نبور كملس نايفوس حيلي بأكلات نفسه كفسب كحلف أجر قطعي رأس قطعي عطعم قطعي كله أكلات لب قطعي رأس قطعي عين قطعي بسم يسوع كريستوس أداهم أبحمات كمبرو كحويهم صحفيو كالكايو يسوع كريستوس ود أملاك ياويها أي تلوت كان حجد ما نيفوس حيل أبزا محبر زياك قلت بسم يسوع كريستوس نتسأل لنا أما كلنا محوا يخون جيابهير هي منفس كان ما كلنا ينكساقس حمام زبالة حو منفس كايف لعيو ملوت عنا يخون نور قبسي كاب إسرائيل كم زنكرارو حمام زبلو كله كاب أكلات نفس وكفنا ينكرارو بوتا يركب بوتو يسأن بسم يسوس يا منفس قدوس يا منفس قدوس حلف يسوس منفس قدوس بما أكلنا حلف يا قويتا بما أكلنا حلف فوس قويتا فوس خاي حلف زبخاي فوس اتناي ولود انجيرا يبلع اتناي ولود انجيرا يبلع يسوس زبخاب رأيو عبدون صادقان سقاي كحدرنيو تصحيف له باسم يسوس سقاي زبله عبدون صادقان يوصا كابدون دقخا يوصا كانزا زبله حمام زبله كابدون دقخا يوصا كاب أكلاتهم يوصع أب أكلاتهم محضر أيركب كاب اللونت كاتل عليه كله يمكخ كاب اللونت كاتل عليه أنتات كاب اللونت كاتل عليه كم زين بريخون باسم يسوع كريستوس نجن حكى لنا حمام باسم يسوع نجن حكى لنا لقاء باسم يسوع بوتا أي هاللغة أبا كلاتهم باسم يسوع كريستوس حاو منفس قدوس يبلعك حاو منفس قدوس يبلعك حاو منفس قدوس يبلعك كبر እግዚአብሔር أبز بوتازي حيل እግዚአብሔር أبز بوتازي صدق እግዚአብሔር أبز بوتازي قلت እግዚአብሔር أملاكنا كل خبرنا أخاد فكا زبخا سلزفوس كايو تمسكن قالكا تخبر أملاخ سلزخونكا كل خبري ناخا نبكا صورتنا سلزسمعكا تمسكن بشم يسوس آمين
أملاخ يكون تم دياقونات إنا دقفنا نامرحنا ترار قويتا خنكافلينا ترار قويتا خنوسط كلنا تقويتا زقبر لنا كد مخلط شحامت سلينا إلو زتحرد قنشل صادق قويتا أمسكال زوع عليه سقوز غرسة دوم زفسسة نذكرنا إنا خنوسطو
بفقري ستمتا عينتي اللوها بمحرز ستمتا عينتي اللوها بفقري ستمتا عينتي اللوها بمحرز ستمتا عينتي اللوها بفقري ستمتا عينتي اللوها بمحرز عينتي اللوها أبو دخا أبو فقري أبو دخا أبو فقري أبو دخا أبو زيت تنتن زيت دربي أبو دخا أبو فقري زيت تنتن زيت دربي أبو دخا أنا ساير السعوني غير السعوني غير السعوني أنا ساير السعوني أنا ساير السعوني غير السعوني غير السعوني أنا ساير السعوني تفغر خا غير السعوني زفكرك عني غير السعوني تبحرتك غير السعوني زلعلك عني غير السعوني غير السعوني غير السعوني غير السعون غير السعون عي مسكن وعلاتك غير السعون መጀመሪያ በእንግሊሽ ከነንብቢና ሞ ድሕሪኡ ኣብ ትግርኛ ከይዲና we'll read from 1 Corinthians chapter 11 from verse 23 to verse 26 ናይታን ወድና ክንብበልናዮ ድሕሪኡ ብትግርኛ ክንብቦ እየ For I have received of the Lord that which also I delivered unto you, that the Lord Jesus the same night in which he was betrayed took bread. And when he had given thanks, he brake it and said, Take, eat. This is my body which is broken for you. This do in remembrance of me. After the same manner, also he took the cup when he had supped, saying, This cup is the New Testament in my blood. This do ye as often as ye drink it in remembrance of me. For as often as ye eat this bread and drink this cup, ye do shew the Lord's death till he come. ኣነ ካብ ጎይታ እተቐበልኩዎ እሞ ንኣኻትኩም እውን ዝነገርክዎ ጎይታና የሱስ በታ ተታሕዘላ ለይቲ እንጌራ ኣልዓለ ኣመስጊኑ ቆረሰ እሞ ውሰዱ ብልዑ እዚ ምእንታኹም እተዋህበ ስጋ እዩ እዚ ንመዘከርታይ ግበርዎ በለ ኩላትና ብሕብረት እቲ ሕብስቲ ንውሰዶ
أمها دحر درار نتاصوا العالم مو زاصوا زيا بدمي حدش كيدانيا بتستي ومتن مذكرتاي قبروا بله مالت زانجيرا زيا بتبلعوا زاصوا زياون بتستي ومتن كسعقويت ازمت موتو قتنغرو يخم كلنا بحفرت نتصوا نرسدو بحفرت نصلي نمسكنك እግዚአብሔር حتياتنا قترحق ናይ ዘላለም ህይወት ምን ትቅትበና ኢልካስ ነቲ ሓደ ወድኻ ኢየሱስ ክርስቶስ ናብ ዓለም ልኢኽካ እቲ ንሕና ክንቅፅዖ ዝግባአና መቕፃዕቲ ሓጢአት ኣብ ልዕሊ ወድኻ ውሪድካ ወድኻ ምንታና ኣብ መስቀል ተሰቒሉ ክመውት ክቕበር ከምቲ ቅዱሳት ጽሑፋት ዝብሎ ድማ ኣብ ሳልሰይቲ መዓልቲ ክትንስእ ዝገበርካ ምንቲ ህይወት ክትበና ምንቲ ሓራ ክንከውን ናይ ዘላለም ህይወት ክንረክብ ኢኻ እዚ ዝገበርካ እሞ ክብሪ ንበካ ኣሎና ነቲ መዘና ዘይብሉ መስዋእቲ ኣብ ክንዳናት ተኸፍለ ነቲ ተሓር ደገንሸል ንዝክሮ ኣሎና ኣብ መስቀል ተገበረልና ውዕለት ንዝክር ኣሎና ምድሓንና ንዝክር ኣሎና እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ ወዲ ኣምላኽ ኢየሱስ ክርስቶስ ተሓሪዱ ካብ ኩሉ ዓሌት ካብ ህዝብን ቋንቋን ኣህዛብን ንዓኻ መንግስትን ካህናትን ክኾኑ ስለ ዝገበረ ክብሪ ንበካ ኣሎና ኣብ መንግስትኻ ስፍራ ስለ ዝረኸብና ተመስገን ካህናት ናትካ ስለ ዝገበርካና ክብሪ ንበካ ኣሎና ወእግዚአብሔር ኣምላኽና ሕጂ ጎይታ ንነፍሲ ወከፍና ጸጋ ክትበና ንጽሊ ሞተይ ክሳዕ ዝመጽእ ክትነግሩ ኢኹም ከም ዝበልካ እቲ ወንጌል ክንነግሮ ክንክእል ኣብ ዝኣተናዮ ዘበለ ጸጋ ብዝሓልና ሓይልኻ ሃበና ትብዓት ሃበና እግዚአብሔር ኣምላኽ ብኩሉ እንትናና ንስኻ ክትገዝኣና ርእስና ንኣኻ ንህብ ኣሎና ኩሉ ክብሪ ንኣኻ ይኹን ጎይታ ተባረኽ እንጽልይና ስለ ደቅና እግዚአብሔር ጸሎትና ሰሚዑ ብዙሕ ነገራት ኣብ ማእከል ደቅና ይገብር ስለ ዘሎና ኣምላኽና ክብሪ ንህቦ ሕጂውን ኣይንዕርፍን ክንጽልይና ስለ ደቅና ክንጽልይና ስለ ህፃናት ስለ ቆልዑን መንእሰያትን ክንጽልይና ኣዳውና ዘርጊሕና ክንጽልየሎም ኢና ነዞም ቆልዑ እግዚአብሔር ምስኦም ክኸውን ጎይታ እንደልየካ ኣሎና ነዞም ውሉድና ንህፃናት ኣብ ቅድሚኻ ነምጽኦም ኣለና ወዲ ኣምላኽ ኢየሱስ ክርስቶስ ቅድሚ 2000 ዓመት ህፃናትን ኣባይ ይምፁ ኢልካ ኢድካ ኣንቢርካ ከም ዝባረኽካዮም ሕጂኻ ንደቅና ባርኮም ብመንፈስ እግዚአብሔር ተራኸቦም ንስኻ ተገለጸሎም ሓድሽ ሓይሊ ኣብ ህይወቶም ይምጻእ ኣእምሮኦም ኩሉ ብሩኽ ይኹን ነፍሶም መንፈሶም ኩሉ ብሩኽ ይኹን ምእታዎም ምውፅኦም ምድቃሶም ምትንሶኦም ብሩኽ ይኹን ንዝዋግኦም ንስኻ ተዋግኣዮ ከውድቖምን ከጥፍኦምን ንዝመጽእ ንስኻ ግጠመሉ ወእግዚአብሔር ጎይታ ሰራዊት ውሉድና ንኣኻ ሓሊፍና ንህበካ ኣሎና ኣብ ግልግልኻ ሕብኣዮም ኣብ ኢድካ ንበካ ኣሎና እግዚአብሔር መንእሰያት ንኣኻ ንበካ ኣሎና እግዚአብሔር ጎይታ ሰራዊት ኣብዛ ምድሪ እዚኣ ይውረሱ ኣብዛ ምድሪ እዚኣ ይሰስኑ ሓይልኻ ይልበሱ ብጥበብ ብጸጋ ይመልኡ እግዚአብሔር ጎይታ ሰራዊት ኣቦ እንሆ ኣብዛ ምድሪ እዚኣ ዘመኖም ክሓልፍ ከሎ ብዘመኖም ንፍቓድካ ረኺቦም ንፍቓድካ ኣገልጊሎም ይሕለፉ መወዳእቶም ከም ናይ ዳዊት ይኹን መወዳእቶም ከም ናይ አብርሃም ይኹን መወዳእቶም ከም ናይ ዳንኤል ይኹን መወዳእቶም ከም ናይ ጳውሎስ ይኹን ጽድቂ ይጎልበቡ ጽድቂ ይልበሱ ሓይሊ ይልበሱ ወእግዚአብሔር እንሆ ኣብ ልዕሊ ጸላእቶም ይኺዱ በረኽቲ ዘበለ ሁሉ ይውረሱ እግዚአብሔር ብፍሉይ መገዲ ተራኸቦም ሓይልኻ ይገለጸሎም ወዲ ኣምላኽ ኢየሱስ ክርስቶስ ተራኸቦም ናይ ደማስቆ መገዲ ንጳውሎስ ከም ዝኾነሉ ወእግዚአብሔር ንደቅና ኸኣ ተራኸቦም ተገለጸሎም ኣብ ንእስነቶም ተገለጸሎም ኣብ ሸዊት ዕድሚኦም ተገለጸሎም ይፍለጡኻ ጎይታን ኣምላኽን ይበሉኻ ወዲ ኣምላኽ ኢየሱስ ክርስቶስ ህይወቶም ግዛ ወዲ ኣምላኽ
هيوتهم ميتي بميتي قزايو باخا زي تقزئ أيهلوهم حسابهم قزايو نفسهم قزايو منفسهم قزايو أكلاتهم قزايو بسم يسوع كريستوس زتقزوا يخونو ناخا يخونو أبيت كاي تخلو أشحنا لافن يخونو يفريو يلمعو يسسنو بسم يسوع كريستوس كابيت كان بارخو مالونا كاب آريان برخوتهم يمتع كاب تلاونت كاب برخوتهم يمتع كاب خازخونة ترى يخون اللوم حسب سيطان يبتن قبل اليوم تمخرى مخري بتن وديت ديابلوس يفرس كبرت المات يفرس قبل الدق انا زتعلم زبلنا كان انتي حسب بسم يسوع كريستوس نفرس لنا إنه مقد صلاتنا يتعاصو مقد سيطان يتعاصو بعد مقد زمص بشوعته يملس تنفاس እግዚአብሔር وفي ملكا كفو منفس እግዚአብሔር كبرخا قبل اليوم يقلص نخبرخا تتقملهم اقحو خبري يخونو نخبرخا تتقملهم اقحو خبري يخونو أقحو خبري يخونو بسم يسوع سيطان يتقمن لهم حاجات يجزايهم عالم يتقمن لهم إدكا تتقمن لهم أبيدكا سحلات فلات يخونو እግዚአብሔር زاسلوتو يخونو እግዚአብሔር أملاخنا كل خبري ناخا نبكالونا اتأبقهم كتسرحو جمير كازلخا امامخا كل أبقهم يفتسم قلق وآيت ترفهم فقاد كاب بملو أبهي وتم يفتسم قويتا خبر تمسكن نولدي أمرون تبابن هاب مستوعى الهاب موقوس أبك المدقهم نولد غزب تصل اللخو مستوعى الهاب بم قويتا خبر كل خبرنا آخا يخون بقالكا غيركا سلستزارب كان نخانا مسكنكا أب سفرة تقمت نيمان نتسقى ما يسبل بمقدي تملالس يلكان نالوقا أب سفرة نخنص نعرض عنا بزمت وحج بزمت نفاس ننو زينبل نابزن نابتن زينبل كت إلنا نصنع قصنا نبخامس مسرعنا زين من السبات كنكون رد عنا جابير أملاخنا حيوتنا كلنا أخان بكا كم تمس إياسو زبولو آنن بيتين قنا ليك جابيرنا نقلقل كم زبالة نبلالونا نعنان بيتنان ناخاينا النقلقل كل خبرنا أخايخون صلتنا سنسمع كاتمسكن بشم يسوع آمين خبرنا أملاخ يخون بركتكن كبالينا raise your hand and receive your blessing እግዚአብሔር ይባርክኩም እግዚአብሔር ገጹ ይምለሰልኩም ሰላም ወድማ ይሃብኩም እግዚአብሔር ምታውኩምን ሙጻኩምን ምድቃስኩምን ምትንሳኩምን ይሐሉ እግዚአብሔር ክፉትና ይበረከት ሰማይ ይሃብኩም አብትኸድዎ ዘበለ ሁሉ ሞገስ እግዚአብሔር አብገጽኩም ይሆን እዚ በረከት እዚ ብስም አቦን ወድን መንፈስ ቅዱስን አብልዕ ነፍስ ወከፍኩም ወብረለሁ ተባረኹ ምስ በረከትኩም ኪዱ እግዚአብሔር ይባርክ